ሰላም፣ ከመይ ትውዕሉ ክቡራት ተኸታተልቲ? ንሎሚ ዓርቢ 14 ሰነ 2024 ሒዝናዮም ዝመጸና ዜናታት ናባኹም ነቕርበሉ ሰዓት ኣኺሉ ኣሎ። ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ናይ ቻነልና ቤተሰብ ክትኮኑ እንዳተላበኹ ክሳዕ ፍጻመ ክትከታተሉና እውን ብኽብሪ እንዳዓደምኩ ናብ ቀንዲ ነጥብታቱ። ኤምባሲ ኤርትራ ኣብ ኢትዮጵያ ግብረ መልሲ ነቲ ብዛዕባ ምዕጻው ክዝረበሉ ዝቐነየ ሓበሬታ ሂቡሎም። ኣብ ቀይሕ ባሕሪ ብዕጡቓት ሑቲ ዝተኻየደ ከቢድ መጥቃዕቲ ሚሳይል። ሃገራት G7 ጅሆ ዝሓዞ ገንዘብን ንብረትን ሩስያ ንዩክሬን ክህባ ተሰማሚዐን ዝብሉን ካልእን ዜናታት ሒዝናልኩም መጺና ኣለና። ሰናይ ምክትታል። ሃገራት G7 ካብ ዝደስከለ ገንዘብ ሩስያ 50 ቢልዮን ዶላር ብልቓሕ ንዩክሬን ክወሃብ ተሰማሚዐን። ኣባል ሃገራት ጉጅለ ሸውዓተ ዩክሬን ኣብ ልዕሊኣ ወራር ንዝፈጸሙ ሓይልታት ሩስያ ንምምካት ክሕግዛ 50 ቢልዮን ዶላር ልቓሕ ንኽትረክብ ደስኪሉ ዘሎ ንብረት ሩስያ ክጥቀማ ተሰማሚዐን። ፕረዚደንት ኣሜሪካ ጆ ባይደን እዚ ውሳኔ ንሩስያ ንድሕሪት ከም ዘይንምለስ ዘዘኻኽር እዩ ክብል እንከሎ፣ ሞስኮ ግን ኣዝዩ መሪር ናይ ሕነ ምፍዳይ ስጉምትታት ከም እትወስድ ኣፈራሪሓ ዘላ። እቲ ገንዘብ ክሳዕ መወዳእታ ናይዚ ዓመት ክበጽሕ ትጽቢት እኳ እንተዘይተገብረሉ፣ ኣብ ነዊሕ እዋን ንቁጠባ እታ ሃገር ንዩክሬን ኣንጻር እቲ ኲናት ንእትገብሮ ዘላ ጻዕርን ፍታሕ ከም ዝህብን እዩ ዝቑጸር። ብተወሳኺ ኣብቲ ትማሊ ኣብ ጥልያን ዝተኻየደ ዋዕላ ጉጅለ ሸውዓተ፣ ፕረዚደንት ዩክሬን ቮሎዲሚር ዘለንስኪን ባይደንን ኣብ መንጎ ክልቲአን ሃገራት ን10 ዓመታት ዝጸንሕ ክልተኣዊ ስምምዕ ጸጥታ ፈሪሞም። መንግስቲ ዩክሬን ናይዚ ርክብ እዚ ታሪኻዊ ክትብል ክትንእዶ እንከላ፣ ዘለንስኪ ናይ ብሓቂ ታሪኻዊት መዓልቲ እያ፣ ድሕሪ ናጽነትና ኣብ 1991 ኣብ መንጎ ዩክሬንን ኣሜሪካን ዝሓየለ ስምምዕ ፈሪምና ኣለና ኢሉ። እቲ ስምምዕ ኣሜሪካ ንዩክሬን ብዓይነት ወተሃደራውን ታዕሊምን ብዓይነታዊ ንብረትን ሓገዝ ክትገብር እምበር ዝዋግኡ ወተሃደራት ናብ ዩክሬን ክትልእኽ ቃል ኣይኣተወትን። ሩስያ ኣብ 2022 ኣብ ልዕሊ ዩክሬን ሙሉእ ወራር ድሕሪ ምፍጻማ፣ ጉጅለ ሸውዓተን ሕብረት ኤውሮጳን ኣስታት 325 ቢልዮን ዶላር ዝግመት ንብረት ሩስያ ደስኪለን እየን። እቲ ዝደስከለ ንብረት ሩስያ ኣብ ዓመት ኣስታት 3 ቢልዮን ዶላር ወለድ ከም ዝወልድን፣ ብመሰረት ውጥን ሃገራት ጉጅለ ሸውዓተ እቲ 3 ቢልዮን ዶላር ዓመታዊ ወለድ ናይቲ ኣብ ኣህጉራዊ ዕዳጋታት ዝወጽእ 50 ቢልዮን ዶላር ልቓሕ ንዩክሬን ምኽፋል ክውዕል እዩ። ኣብ ዝሓለፉ ሰሙናት ኣብ ልዕሊ ኢትዮጵያ ዝርከብ ኤምባሲ ኤርትራ ዝተፈብረኸን ካብ ሓቂ ወጻኢ ዝኾነ ሓበሬታታት ክጋዋሕ ከም ዝቐነየን፣ እቲ ምኽንያት ድማ ኣብ ኣሜሪካ ዝመደበሩ መራኸቢ ብዙሃንን ሓበሬታን ዝኾነ ጉግል ዝፈጠሮ ስሕተት ከም ዝኾነን፣ ብኡ መሰረት ድማ እቲ ኤምባሲ ኣብ ኢትዮጵያ ከም እተዓጽወን ኣገልግሎት ይህብ ከም ዘየለን ድሕሪ ምሕባሩ፣ ሓያሎ ማዕከናት ዜናታትን መራኸቢ ብዙሃንን ክቀባበላሉ ድሕሪ ምጽናሕ፣ እቲ መልሲ ንኽምልስ ብሃውሪ ከም ዘይምልስ ዝፍለጥ መንግስቲ ኤርትራ፣ ብመንገዲ ኤምባሲኡ ገይሩ ኣብ ወግዓዊ መርበብ ሓበሬትኡ ናብ ጉግል ዝቐንዐ መልሲ ከም ዝመለሰን፣ በቲ ዝወጸ ጽሑፍ መሰረት ድማ፣ ሰላም ጉግል ኣፕ ኢሉ መግለጺኡ ብምኽፋት፣ ኣብዚ ቀረባ እዋን ኣብ ፕሮፋይል ኤምባሲ ኤርትራ ኣብ ኢትዮጵያ ዝገበርኩሞ ምቅይያራት ለውጢ ፍጹም ጌጋ እዩ። እቲ ኤምባሲ ድማ ክፉት ኮይኑ ከምቲ ልሙድ ዕማማቱ ይሰርሕ ምህላውን፣ ነቲ ሓቂ ጎሲኹም ብጌጋ ጽሒፍኩምዎ ዘለኹም ኣርምዎ ብምባል ምሕጽንቱ ኣቕሪቡ። ኤምባሲ ኤርትራ ኣብ ኢትዮጵያ ብዕለት 16 ወርሒ 7 2018 ዳግማይ ከም ዝተኸፍተን ሻድሻይ ዓመቱ ኣቑጺሩሉ ኣብ ዘለወሉ ግዜ፣ ኤርትራ ኣብ ሓደ እዋን መሪር ዝነበራ ተቐናቐንቲ ክልተ ዓሰርተታት ዓመታት ዝቐጸለ ኲናት ከም ዘብቅዐት ብወግዒ ድሕሪ ምእዋጃ፣ ድሕሪ ሓደ ሰሙን ኤምባሲኣ ኣብ ኢትዮጵያ ከም ዝኸፈተትን፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕረዚደንት ኤርትራ ኢሳያስ ኣፈወርቅን ሓበራዊ ኣዋጅ ሰላምን ምሕዝነትን ድሕሪ ምፍርራሞም፣ በረራታት ዳግማይ ክጅምሩ፣ ኤምባሲታት ክኸፍቱን ወደባት ብሓባር ክማዕብሉን ድሕሪ ምስምምዑ፣ ሓደ ሰሙን ድሕሪ እቲ ስምምዕ ነቲ ኣብ ርእሰ ከተማ ኣዲስ ኣበባ ዝርከብ ኤምባሲ ዳግማይ ከፊቶም። ክልቲአን ሃገራት ብመለስ ዜናዊ እትመሓደር ዝነበረት ኢትዮጵያን ብፕረዚደንት ኢሳያስ ኣፈወርቂ ትምራሕ ኤርትራን ኣብ ንሓድሕደን ኣብ ምጅማር እቲ ኣብ 1998 ክሳብ 2000 ዝነበረ ብዶብ ዝተሳበበ ደማዊ ኲናት ኣስታት 80,000 ሰባት ዝወሰደን ብኣሽሓት ዝቑጸር ንብረት ዘውደመን ብዙሓት ሰባት ዘመዛበለን ውግእ ኣብ መዛዘሚ እቲ ግጭት ስምምዕ ሰላም ኣልጀርስ ከም እተፈራረመን ኢትዮጵያ ግን ከተተግብሮ ከም ዘይትደሊ ድሕሪ ምግላጻ ዝዝከር ኮይኑ፣ ምስ ምምጻእ ሓድሽ ሚኒስተር ኢትዮጵያ ኣብይ ኣሕመድ ነቲ ናይ ዶብ ብይን ከም ዝቕበሎን ኣብ ሓጺር ግዜ ዶብ ክሕንጽጾ ምዃኑ ቃል ኣትዩ እኳ እንተነበረ፣ ዛጊት ክሳብ ሕጂ ኣብ ባይታ ዝተገብረ ነገር የለን። ሑቲ ኣብ ልዕሊ መርከብ ብዝፈጸምዎ መጥቃዕቲ ሓደ ባሕረኛ ብኸቢድ ቆሲሉ። ዕጡቓት ሑቲ ኣብ ወሽመጥ ዓደን ቀይሕ ባሕሪ ኣብ ልዕሊ ሓንቲ መርከብ ብዝተኮስዎ ክልተ ክሩዝ ሚሳይል ኣብ ልዕሊ ሓደ መርከበኛ ከቢድ መጉዳእቲ ከም ዘብጽሑ ሰራዊት ኣሜሪካ ገሊጹ። እቲ ዝተሃርመ ባሕረኛ ዝሓሸ ሕክምናዊ ክንክን ንምርካብ ብሄሊኮፕተር ናብ ካልእ መርከብ ከም እተወስደ ማእከላይ እዚ ኣሜሪካ ሓቢሩ። እቶም ኣብታ MV ሸበርና ዝተባህለት ባንዴራ ፓላው ዝነበራ ብዩክሬን እትውነን ዝነበሩ ባሕረኛታት ነቲ በቲ መጥቃዕቲ ዝተፈጥረ ባርዕ ንምጥፋእ ከም ዝተረባረቡ ክገልጽ እንከሎ፣ ማእከላይ እዚ ኣሜሪካ ኣብ ዝሓለፈ 24 ሰዓት ኣብ ቀይሕ ባሕሪ ክልተ ብረት ዝጸዓና ጀላቡ፣ ሓንቲ ፈጣን ጃልባን ሓንቲ ድሮንን ከም ዘዕነዉ ሓቢሩ። እዘን ጀላቡ ንኣሜሪካ ንልፍንታውያን ሓይልታት ነተን በዚ ዞባ ዝሓልፋ መራኽብን ስግኣት ክፈጥራ ዝጸንሓ እየን ክብል ማእከላይ እዚ ኣሜሪካ ኣብ ዘውጽኦ መግለጺ ገሊጹ። ሑቲ ብወገኖም ኣቐድም ኣቢሎም ኣብ ውሽጢ ዝሓለፈ 24 ሰዓት ኣብ ልዕሊ መርከብ MV ቨርበና ትርከበን ሰለስተ መራኽብ መጥቃዕቲ ከም ዝፈጸሙ ገሊጾም ነይሮም። ከም ግብረ መልሲ ናይቲ ኣብ ልዕሊ ቃዛ ዝርከብ ህዝብና ዝፍጸም ዘሎ ገበናትን ብኣሜሪካን ብሪጣንያን ኣብ ልዕሊ ሃገርና ዝፍጸም ዘሎ ምትኹታኽን ዝወሰድናዮ መጥቃዕቲ ኢሎም። እቶም ብኢራን ዝድገፉ ዕጡቓት ሑቲ ቅድሚ ክልተ መዓልታት እውን ኣብ ቀይሕ ባሕሪ ኣብ ልዕሊ ሓንቲ ብግሪክ እትውነን መርከብ ብዝፈጸምዎ መጥቃዕቲ ኣብ ልዕሊ እታ መርከብ ከቢድ ሓደጋ ኣስዒቦም እዮም። እቶም ንገዛእ ርእሶም ጸረ እስራኤል፣ ኣሜሪካን ሃገራት ምዕራብን ከም ዝኾኑ ዝገልጹ ሑቲ፣ ኣካል ናይቲ ብኢራን ዝድገፍ ኪዳን ተቓውሞ ከም ዝኾነ እዮም ዝገልጹ። ሑቲ ካብ ዝሓለፈ ሕዳር ጀሚሮም ኣብ ልዕሊ እተን ምስ እስራኤል ርክብ ኣለወን ዝብልወን መራኽብ ኣብ ቀይሕ ባሕርን ኣብ ወሽመጥ ዓደንን ዝተፈላለዩ መጥቃዕትታት ከካይዱ ከም ዝጸንሑን፣ ኣሜሪካን ብሪጣንያን እውን ከም ግብረ መልሲ ኣብ ውሽጢ የመን ኣብ ዝርከብ ዒላማታት ሑቲ ብተደጋጋሚ መጥቃዕትታት ክፍንዋ ጸኒሐን እየን። መስመር ቀይሕ ባሕሪ 12 ካብ ቁጠባ ዓለም ካብን ናብን ዝመሓላለፈሉ መስመር ኮይኑ፣ ብዙሓት መራኽብ ብሰንኪ ስግኣት መጥቃዕትታት ሑቲ በቲ መስመር ምሕላፍ ኣቋሪጸንኦ ይርከባ። ሃይማኖታዊ መራሒ ካቶሊካዊት ቤተ ክርስቲያን ፖፕ ፍራንሲስ ምስ ካብ ብዘላ ዓለም ዝተኣኻኸቡ ኮሜድያንን ስነ ጥበበኛታትን ኣኼባ ኣካይዱ። እቲ ዋዛ ከም ዘዘውትር ዝንገረሉ ወዲ 87 ዓመት ፖፕ ፍራንሲስ ምስ ካብ ልዕሊ 15 ሃገራት ዝመጹ ኣስታት 200 ዝኾኑ ስሙያት ኮሜድያን ዓለምና ኣኼባ ከም ዘካየደ መደበር ዜና CNN ሓቢሩ። ፖፕ ፍራንሲስ ነቲ ኣብዚ እዋን እዚ ማዕቢሉ ዘሎ ዓለማዊ ባህሊ ብምምልካት፣ ዳህላክ ወይ ኮሜድያዊ ንጥፈታት ድንጋጽን ምትሕግጋዝን ዝመልኣ ዓለም ንኽትህልወና ልዑል ኣበርክቶ ክገብር ዝኽእል ናይ ስነ ጥበብ ክፍሊ ምዃኑ ብምእማን እዩ ነቲ ኣኼባ ዝመርሖ ዘሎ። ፖፕ ፍራንሲስ ኣብ ልዕሊ ግብረ ሰዶማውያን ማሕበረሰብ ከርእዮ ዝጸንሐ ምልስላስን ንጻረ ዘጎደሎም መግለጺታትን ኣደዳ ብርቱዕ ነቐፌታ ከም ዝገበሮ ዝፍለጥ ኮይኑ፣ እቲ ኣብዚ ሕጂ እዋን ምስቶም መብዛሕትኦም ደገፍቲ ዝምድና ሓደ ዓይነት ጾታ ግብረ ሰዶማውያን ዝኾኑ ስሙያት ኮሜድያን ዓለምና ዘካይድዎ ዘለዉ ኣኼባ ንጉዳይ ተዛመድቲ ሓደ ዓይነት ጾታ ከይጠቐሰ ከም ዘይሓልፍ ዝተፈላለዩ ምንጭታት ይሕብሩ ኣለዉ። እዚ ከምዚ ኢሉ እንከሎ፣ እቲ ጳጳስ ካብ ብዙሓት ሰባት ዘስደምም ግብረ መልሲ ይበጽሖ ከም ዘሎን፣ ዓለም ምስ መንፈሳውነት እንታይ ኣራኸባ፣ መንፈሳውነት ምስ ዓለም እንታይ ኣራኸቦ፣ እሞ ኸኣ ምስቶም ሓደ ዓይነት ጾታ ዝድግፉ ግብረ ሰዶማውያን ርክብ ምግባሩ ከም ዘይተሓጎስሉ፣ ነቲ ዝነበሮ ተቐባልነት መሊሱ ከም ዝተነቑጠን ክብሪ ዘይብሉ ርኽሰት እዩ ብምባል ይውግዝዎ ከም ዘለውን ይግለጽ ኣሎ። ዝኸበርኩም ተኸታተልቲ፣ ንሎሚ ዓርቢ ዝበልናዮም ትሕዝቶ ዜና ናብዚ ፈጺምና ኣለና። ንስለ ምክትታልኩም ብልቢ የመስግን። ሰላም።